ዕዙዝ ሰላምታ ናብጻሕኩም ክቡራትን ክቡራንን ተኸታተልቲ ኤርትሪያን ሚድያ ኔትወርክ፣ ነሰዓት እዚ ዘዳለናዮ ዜና ውሽጥን ወጻእን እንሆ። ብቀዳምነት ኣርእስተ ዜና። ኣብ ኤርትራ መጠን መልከፍቲ ሕማም ቲቢ እናንቆልቆለ ከም ዝመጸ ተሓቢሩ። ኣብ ዞባ ሰሜናዊ ቀይሕ ባሕሪ ንመደባት ማሕበራዊ ድሕነት ልዕሊ 17 ሚልዮን ናቕፋ ወጻኢ ተገይሩ። ኣብ ከተማ ዓዲ ቀይሕ ኣገልግሎት ጽሩይ ዝስተ ማይ ንምስፋሕ ይስራሕ ኣሎ። ደቡብ ኮርያ ናብ ሰሜን ኮርያ ዝግበር ዝነበረ ምብታን ናይ ፕሮፓጋንዳ ጽሑፋት ከልኪላ። ኣሜሪካ ብጉዳይ ሸመተ ዝተራቐቐ ቴክኖሎጂ ጸረ ሚሳይል ሩስያ ኣብ ልዕሊ ቱርኪ ሓድሽ እገዳ ወሲና። ሩስያ ኣብ ልዕሊ ትካላት ኣሜሪካ ኣብ ዝተኻየደ መጥቃዕቲ ሳይበር ኢድ ከም ዘይነበራ ንዝቐረበላ ክሲ ነጺጋቶ። ዝርዝር ዜና። ኣብ ኤርትራ መጠን መልከፍቲ ሕማም ቲቢ ኣብዚ 10 ዓመታት ብርኡይ እናንቆልቆለ ከም ዝመጸ ኣብ ሚኒስትሪ ጥዕና ሓላፊት ሃገራዊ መደብ ምቁጽጻር ሕማም ቲቢ ሲስተር ህይወት ንጉሰ ምስ ኤሪና ኣብ ዝገበረቶ ቃለ መሕትት ሓቢራ። ኣብ ሕብረተሰብ ኤርትራ ብሕማም ዓባይ ሰዓል ዝፍለጥ ሕማም ቲቢ 80 ሚእታዊት ንሳምቡእ፣ 20 ሚእታዊት ድማ ንኻልእ ኣካላት ከም ዘጥቅዕ ዝገለጸት ሲስተር ህይወት፣ ብምህንጣስን ኣብ እዋን ዘረባ ካብ ኣፍ ብዝወጽእ ነጠብጠባትን ካብ ሰብ ናብ ሰብ ከም ዝመሓላለፍ ብምብራህ፣ ሓደ ሕሙም እንተዘይተፈዊሱ ካብ 10 ክሳብ 15 ጥዑያት ሰባት ክልክም ስለ ዝኽእል፣ ቀጻሊ ሰዓል ዝተራእዮ ሰብ ቀልጢፉ ኣብ ጥቕኡ ናብ ዝርከብ ትካል ጥዕና ክኸይድ መኺራ። ዓለማዊ ውድብ ጥዕና ካብ 2030 ክሳብ 2035 ቲቢ ካብ ዓለም ንምጥፋእ ብዝሓንጸጾ መሰረት፣ ሚኒስትሪ ጥዕና ነዚ ሸቶ እዚ ንምስማር፣ ሕሙም ናብ ሕክምና እንተዘይመጺኡ ኣብ ገዝኡ ርኸቦ ዝብል ስትራቴጂ ሓንጺጹ፣ ናብ ነፍሲ ወከፍ ዓዲ ወሪዶም ኩነታት እቲ ሕማም ዝከታተሉ ወከልቲ ጥዕና ዓዲ ብምውፋር ይሰርሕ ከም ዘሎ ዝሓበረት ሲስተር ህይወት፣ እቶም ወከልቲ ጥዕና ዓዲ ኣብቲ ሕብረተሰብ ኣትዮም ምልክታት ናይቲ ሕማም ንዘርኣየ ጥርጡር ናብ ሕክምና ከም ዘምጽኡ፣ በዚ መንገዲ እዚ ዝርከቡ 13 ሚእታዊት ሕሙማት ኣድላይ ፈወሳ ከም ዝግበረሎም ኣረዲኣ። ኣቐዲሙ ብዝተገብረ መጽናዕቲ ንቕሓት ሕብረተሰብ ኣብዚ ሕማም 95 ሚእታዊት በጺሑ ምህላው፣ ከም ውጽኢቱ ድማ መጠን ምቁራጽ መድሃኒት ትሕቲ 1 ሚእታዊት ምዃኑ ዝጠቐሰት ሲስተር ህይወት ንጉሰ፣ ቲቢ ዝግባእ ምክትታልን ፍወሳን እንተተገይርሉ ዝሓዊ ሕማም ምዃኑ፣ ምቁራጽ መድሃኒት እንተሎ ግና እቲ ንቲቢ ዘቃልዕ ታህዋስ ተጻዋርነት ስለ ዘጥሪ መስርሕ ፍወሳ ከም ዝኸብድ ገሊጻ። ዓለማዊ ውድብ ጥዕና መጠን ሕውየት ሕማም ቲቢ 75 ሚእታዊት ክኸውን ከም ዝግባእ ከም ዝሕብር፣ ኤርትራ ግና ሳላ ተሳትፎ ኩሉ ኣካል ሕብረተሰብን ወከልቲ ጥዕና ዓድን ልዕሊኡ ብምኻድ 85 ሚእታዊት በጺሓ ምህላዋ ኣገንዚባ። ኣብ ሚኒስትሪ ጥዕና ሓላፊት ሃገራዊ መደብ ምቁጽጻር ሕማም ቲቢ ሲስተር ህይወት ንጉሰ ኣብ መወዳእታ፣ ሚኒስትሪ ጥዕና ነቶም ተጻዋርነት ዘጥረዩ ሕሙማት ቲቢ ንምእላይ ኣብ 2011 ኣብ መርሓኖ ሆስፒታል ኣዋዲዱ ይሰርሕ ከም ዘሎ ብምሕባር፣ ኣብቲ ሆስፒታል ኣስታት 254 ሕሙማት ንኣስታት 2 ዓመት ኩሉ ወጻኢታቶም ብመንግስቲ እናተሸፈነ ይሕከሙ ከም ዘለዉ ገሊጻ። ኣብ መላእ ዓለም ዕለታዊ 5000 ሰባት ብሰንኪ ሕማም ቲቢ ከም ዝሞቱ ጸብጻብ ውድብ ጥዕና ዓለም የነጽር። ሚኒስትሪ ዕዮን ማሕበራዊ ድሕነትን ኣብዚ ዓመት እዚ ኣብ ዞባ ሰሜናዊ ቀይሕ ባሕሪ ንደበስ ስድራ ስውኣት፣ ሓርበኛታት ስንኩላን ኲናት፣ ከምኡውን ንዘኽታማት ስንኩላንን ኣረጋውያንን ዝኣልያ ስድራ ቤታት ንምጥያስ ኣስታት 17.6 ሚልዮን ናቕፋ ወጻኢ ገይሩ። ወኪል ጨንፈርቲ ሚኒስትሪ ኣቶ እስማዒል ዑስማን ንኤሪና ኣብ ዝሃቦ ሓበሬታ፣ እቲ ዝዓበየ ክፋል ናይቲ ወጻኢታት ኣብ ምኽፋል ደበስ ስድራ ስውኣት፣ ደገፍ ተኣለይቲ ናይ ኲናት ስንኩላንን ከም ዝወዓለ ገሊጹ። ኣብ ንኡስ ዞባታት ፎሮ፣ ኣፍዓበት፣ ባጽዕ፣ ገልዓሎ፣ ናቕፋ፣ ሽዕብ፣ ኣዶብሓን ዳህላክን ዝተሳለጠ ዘኽታማት፣ ኣረጋውያንን ስንኩላንን ንዝኣልያ 147 ስድራ ቤታት ናይ ምጥያስ መደብ፣ ዕዉት ምንባሩ ዝጠቐሰ ኣቶ እስማዒል፣ እተን ብጥሪት፣ መጽዓኛን ሞቶር ኣልቦ ጀላቡን ዝተጣየሳ ስድራ ቤታት፣ ኣቐዲመን ብምምሕዳራት ከባብን ኣብቲ ንኡስ ዞባታት ዝነጥፋ ኮሚተታትን ዝተለለያ ምዃነን ኣፍሊጡ። ኣቶ እስማዒል ኣስዒቡ፣ ቅድሚ ሕጂ እቲ ናይ ምጥያስ መደባት ምስቲ እተን ስድራ ቤታት ዝነብራሉ ከባቢ ዝሳነ መዳይ ብጥሪትን መጽዓኛ ጥራይን ምንባሩ ጠቒሱ፣ ኣብ ንኡስ ዞባ ዳህላክ ግና እቲ ኩነታት ፍልይ ዝበለ ስለ ዝኾነ፣ ሞቶር ኣልቦ ጀላቡ ከም እተመርጸ ኣረዲኡ። ኣብ መወዳእታ ኣቶ እስማዒል፣ እዚ ብምንጪ ኣታዊታትካ ርእስኻ ናይ ምኽኣል መደብ፣ ተጠቀምቲ ዓቲቦም ብምስራሕ ጸገማቶም ከቃልሉን ካብ ተጸባይነት ክድሕኑን ኣበርቲዖም ክሰርሑ ብምዝኽኻር፣ ምምሕዳራትን ሕብረተሰብን ነዞም ጥዩሳት ኣብ ምክትታልን ምትብባዕን እጃሞም ከበርክቱ ተላብዩ። ኣብ ከተማ ዓዲ ቀይሕ ኣገልግሎት ጽሩይ ዝስተ ማይ ንምውሓስን ንምስፋሕን ንነዊሕ ዓመታት ዘገልገለ ሻምብቆታት ናይ ምቕያርን ቆጻርቲ ናይ ምዕዳልን ዕዮታት ይሰላሰል ኣሎ። ዛጊት ብዝተዓመ ስራሕ ልዕሊ 1120 ሜትሮ ኣረጊት ሻምብቆታት ብሓድሽ ከም ተቐየረ፣ 2500 ሜትሮ ዝተፈላለየ ዓቐን ዘለዎም ሓደስቲ ሻምብቆታት ከም ተዘርግሑ፣ ከምኡውን 146 ሓደስቲ ቆጸርቲ ከም ተዓደለ ሓላፊ ኣገልግሎት ምዕዳል ማይ እታ ከተማ ኣቶ ዘርኣይ ክብረኣብ ገሊጹ። ብዘይካዚ ካብታ ከተማ ኣብ ኣስታት 16 ኪሎ ሜተር ካብ ዘሎ ባስካ ዝብገስ ሻምብቆታት ማይ ከም ተሓደሰ፣ ካብ ሩባ ዓዲ ወገራ ናብ ኮሌጅ ንግድን ማሕበራዊ ስነ ፍልጠትን ዝተዘርግሐ ኣስታት 2 ኪሎ ሜተር ናይ 110 ሚሊ ሜተር ሻምብቆታት ብግቡእ ተደፊኑ ውሕስነቱ ስለ ዝተረጋገጸ፣ ውሕስነት ቀረብ ማይ እቲ ኮሌጅ ከም ተረጋገጸ ኣቶ ዘርኣይ ወሲኹ ኣብሪሁ። 80 ሚእታዊት ካብ ህዝቢ ከተማ ዓዲ ቀይሕ ብቡምባ ከም ዝሰቲ፣ ኣብ ከባቢታ ከተማ ዝርከባ ዓድታት ድማ ብናይ ኢድ ፖምፓ፣ ብጀነሬተርን ካልእ መሳርሒታትን ጽሩይ ማይ ከም ዝረኽባ ጠቒሱ ድማ፣ ዝተረፋ ዓድታት ተመሳሳሊ ፕሮጀክታት ክዋደደለን እቲ ጻዕሪ ቀጻሊ ምዃኑ ብምሕባር፣ ክሳብ ሽዑ ብቦጣት ይዕደል ከም ዘሎ ሓቢሩ። ካብ ሰራሕተኛታት ኣገልግሎት ምዕዳል ማይ ከተማ ዓዲ ቀይሕ መንእሰይ ናስር ኣሕመዲን ብወገኑ፣ እቲ ቀንዲ ዕላማ ህዝቢ ውሑስ ኣገልግሎት ጽሩይ ማይ ከም ዝረክብ ንምግባር ስለ ዝኾነ፣ እቲ መደብ ብዕቱብ ተታሒዙ ይሰላሰል ከም ዘሎ ኣረዲኡ። ተገልገልቲ ብወገኖም፣ ኣብ ዝሓለፈ ዓመታት ንዝጸንሖም ጸገም ብምዝካር፣ ብዝተገብረ ምትዕርራይ ራህዋ ከም ዝረኸቡ ገሊጾም። ኣብ ንኡስ ዞባ ሓጋዝ ተመሓላለፍቲ ሕማማት ንምቁጽጻር ብዝተኻየደ ጻዕሪ፣ 95 ሚእታዊት ካብ ነበርቲ ተጠቀምቲ ኮም ዝመርሖ መደባት ከባብያዊ ጽሬት ኮይኖም። እቲ ወፍሪ ብምልኣት ክትግበር ብምኽኣሉ፣ ከጓንፎም ዝጸንሐ ብጉድለት ጽሬትን ንጽህናን ዝስዕብ ሕማማት ብርኡይ ከም ዝነከየ ዝጠቐሱ ወሃብቲ ርእይቶ፣ መብዝሕተን ዓድታት ተረባሕቲ ኮይነን ጥዕነአንን ጥዕና ከባቢአንን ከም ዘውሓሳ ኣብሪሆም። ሓላፊ ኣገልግሎት ጥዕና ኣብ ንኡስ ዞባ ሓጋዝ ነርስ ገብረመስቀል ገብረሂወት ንኤሪና ኣብ ዝሃቦ ሓበሬታ፣ ኣብ ዞባ ዓንሰባ ንፈለማ እዋን ኣብ 2009 ኣብ ምምሕዳር ከባቢ ግላስ ንኡስ ዞባ ሓጋዝ ዝጀመረ ምትእትታው ኮም ዝመርሖ መደባት ከባብያዊ ጽሬት፣ ኣብዚ ግዜ እዚ ኣብ ምውሓስን ምርግጋጽን ጥዕና ነበርቲ ብሓፈሻ ዓቢ ኣስተዋጽኦ ከም ዝገበረ ገሊጹ። ኣብቲ ንኡስ ዞባ 59 ዓድታት ተጠቀምቲ ኮም ዝመርሖ ከባብያዊ ጽሬት ክኾና እንከለዋ፣ ዝተረፋ ሓሙሽተ ዓድታት ኣብ መስርሕ ከም ዝርከባ ዝሓበረ ነርስ ገብረመስቀል፣ ተጠቀምቲ ንዝሰርሕዎ ዓይኒ ምድሪ ቀጻልነቱ ከውሕሱ ተላብዩ። ኣብ ንኡስ ዞባ ሓጋዝ ነቲ ወፍሪ ንምዕዋት ዝተዋጽአት ኮሚቴ፣ ምስ ሰብ ሞያ ጥዕና ተወሃሂዳ ውጽኢታዊ ስራሕ ትዓምም ከም ዘላ ቤት ጽሕፈት ከባብያዊ ጥዕና እቲ ንኡስ ዞባ ኣፍሊጡ። ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ኣብ ምልላይ ረቂቕ ባህላዊ ውርሻታት ዘተኮረ ዳህሳስ ኣብ ንኡስ ዞባታት ሽዕብ ጊንዳዕን ኣካይዱ። ዕላማ እቲ ምስ ዓበይቲ ዓዲ፣ መራሕቲ ሃይማኖትን ወከልቲ ህዝብን ዓድታትን መንሸብ፣ ቲሉክ፣ ገድገድ፣ መትከል ኣቤት፣ ዓሹማ፣ ጊንዳዕ፣ ጋሕቴላይን ዝተኻየደ መደብ፣ ያታዊ ትሕዝቶታት ረቂቕ ባህላዊ ውርሻታት ንምስናድን ንምዕቃብን እዩ። ሓላፊ ጨንፈር ባህሊ ኣቶ ዮሃንስ ገብረኢየሱስ ንኤሪና ኣብ ዝሃቦ ሓበሬታ፣ እዚ ተበጊሱ ዘሎ ናይ ምልላይን ዳህሳስን ውጥን ኣካል ናይቲ ኣብ 2019 ኣብ ንኡስ ዞባታት ናቕፋ፣ ኣፍዓበት፣ ጊንዳዕ፣ ፎሮን ገልዓሎን ኣብ ብሄራት ትግረ፣ ሳሆን ዓፈርን ዝተኻየደ ከም ዝኾነ ብምጥቃስ፣ ረቂቕ ባህላዊ ውርሻታት ኣፋዊ ብምዃኖም ምስ ግዜ ንኸይጠፍኡ ንምስናዶም ናብ ወለዶታት ንምስግጋሮምን ዝተወስደ ተበግሶ ከም ዝኾነ ኣረዲኡ። ብሰንኪ ምንዋሕ ግዜ ምትእትታው ቴክኖሎጂን ገለ ረቂቕ ባህላዊ ውርሻታት ሓደጋ የንጸላልዎ ከም ዘሎ ብምብራህ፣ እቲ ፍልጠትን ጥበብን ግና ኣብ ውሽጢ እቲ ሕብረተሰብ ከም ዘሎ ክግንዘቡ ከም ዝኸኣሉን ንኸይጠፍኡ ጻዕርታት ይካየዱ ከም ዘለዉን ኣቶ ዮሃንስ ወሲኹ ኣረዲኡ። ኣብዚ እዋንዚ ካብቶም ሸሞንተ ባእታታት ረቂቕ ባህላዊ ውርሻታት ኣብ ሓደ ጥራይ ኣተኲሮም ይሰርሑ ከም ዘለዉ ጠቒሱ ድማ፣ ኣብ መጻኢ ኣብ ኩሎም ምዕሩይ ጠመተ ብምግባር ክሰርሑ ከም ዝኾኑ፣ እዚ ናይ ሕጂ መጽናዕቲ ከም መጀመርን መምሃርን ስለ ዝኾነ፣ ኣብ መጻኢ ኣብ ረቂቕ ባህላዊ ውርሻታት ብሄረ ሳሆ፣ ብዳውየትን ረሻይዳን ተመሳሳሊ ዕዮ ከም ዝሰላሰል ኣረዲኡ። ኩነታት ረቂቕ ባህላዊ ውርሻታትና ንምፍላጥ ኣብ ዝተኻየደ ዳህሳስ፣ ብሓፈሻ ኣብ ደሓን ኩነታት እኳ እንተለዉ፣ ሓሓሊፉ ድኻማት ከም ዘለዉ ክግንዘቡ ከም ዝኸኣሉ ዝሓበረ ክኢላ ረቂቕ ባህላዊ ውርሻታት መንእሰይ ዮታም ገዛኢ ብወገኑ፣ ሃንደበታውን ዘይዘገምታውን ጽልዋ ለውጥታት እውን ዝያዳ ኣሰካፊ ከም ዝገብሮ ብምብራህ፣ እቲ ጽልዋ ኣብ ምብራስቶም ረቂቕ ባህላዊ ውርሻታት ዓቢ ተራ ስለ ዝጻወት፣ ኣብ ምልላዮም ሓጋዚ ከም ዝገብሮ ኣገንዚቡ። ተሳተፍቲ ኣብ ዝሃብዎ ርእይቶ፣ ባህልን ልምድታትን ብሓፈሻ፣ ያታዊ ትሕዝቶታት ባህሊ ኸኣ ብፍላይ፣ ብጽልዋ ዓውሎማን ዘመናዊ ሙዚቃን እናሃሰሰን እናተዳኸመን ይመጽእ ብምህላዉ ስክፍትኦም ድሕሪ ምግላጽ፣ ኣብ ባህሊ ዘድሃበ ተመሳሳሊ ምልላይ፣ መጽናዕትን ስነዳን ክሕይል ቀጻልነቱ ክወሓስን ኣዘኻኺሮም። ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ኣብ ጸጋታት ምሕደራን ባህላዊ ውርሻታትን ኣብ ትሕትን ገማግም ባሕርን ዘተኮረ ተመሳሳሊ ናይ ምልላይን ዳህሳስን ስራሕ ኣብ ንኡስ ዞባ ዳህላክ ከም ዘካየደ ይዝከር። ዜና ወጻኢ። ደቡብ ኮርያ ብውልቂ ይኹን ብጉጅለ ናብ ሰሜን ኮርያ ዝግበር ምብታን ናይ ፕሮፓጋንዳ ጽሑፋት ከልኪላ። መንግስቲ ደቡብ ኮርያ ነዚ ስጉምቲ እዚ ዝወሰደ፣ ባይቶ እታ ሃገር ትማሊ ኣብ ዝወዓሎ መጋባእያ፣ ኣብ ሕጋጋት ዝምድናታት ክልቲኤን ኮርያታት ዳግመ ክለሳ ክካየድ ብምስምማዕ፣ ዝካየድ ስግረ ዶባዊ ምብታን ናይ ፕሮፓጋንዳ ሕትመታትን ተመሳሳሊ ንጥፈታትን ክኽልከል ድሕሪ ምውሳና እዩ። ባይቶ ደቡብ ኮርያ ብዘይካዚ፣ ኣብ ዶባት ክልቲኤን ሃገራት ብዝተተኽለ ዓበይቲ መጉልሒ ድምጺ ተጠቒምካ ዝካየድ ዝነበረ ስነ ኣእምሮኣዊ ኲናት ደው ክብል ወሲኑ። እዚ፣ ዝምድና ክልቲኤን ኮርያታት ንምምሕያሽ ተበጋጊሱ፣ ነዊሕ ከይሰጎመ ዝተበትከ ዲፕሎማስያዊ ጻዕርታት ዳግም ንምብርባር ዝተወስደ ስጉምቲ፣ ካብ ዝመጽእ ሰለስተ ሳምንታት ግብራዊ ከም ዝኸውን ዝሓበረ መንግስቲ ደቡብ ኮርያ፣ ኣብ ልዕሊ ዝጠሓስዎ ናይ ልዕሊ 27,000 ዶላር መቕጻዕቲ ክብየን ምዃኑ ኣፍሊጡ። ኣብ 2018 ክልቲኤን ሃገራት ዲፕሎማስያዊ ዝምድነአን ንምምሕያሽ ድሕሪ ምስምምዐን፣ መንግስቲ ሰሜን ኮርያ እቲ ዝካየድ ናይ ፕሮፓጋንዳ ንጥፈታት ክቋረጽ፣ እንተዘየለ ግን እቲ ዝምድና ብዝኸፍአ መልክዑ ብኣሉታ ክጽሎ ምዃኑ እዩ ኣጠንቂቑ ነይሩ። በዚ ድማ፣ እዚ ብመንግስቲ ደቡብ ኮርያ ዝተወስደ ስጉምቲ ኣብ ምብርባር እቲ ተቋሪጹ ዘሎ ዲፕሎማስያዊ ርክብ ልዑል እጃም ክጻወት ትጽቢት ይግበረሉ። መንግስቲ ኣሜሪካ ብጉዳይ ሸመተ S-400 ዝተሰምየ ዝተራቐቐ ጸረ ሚሳይል ሩስያ ትማሊ 14 ታሕሳስ ኣብ ልዕሊ ቱርኪ ሓድሽ እገዳ ወሲኑ። ኣሜሪካ ነዚ ስጉምቲ ከም ዝወሰደት ትግለጽ ዘላ፣ ቱርኪ ነቲ ምዕቡል ራዳር ዝዓጠቐ ቴክኖሎጂ ጸረ ሚሳይል ዝሓለፈ 16 ጥቅምቲ ኣብ ክሊ ኣየር ጸሊም ባሕሪ ድሕሪ ምፍታና ምዃኑ እዩ ዝግለጽ ዘሎ። ድሕሪ እቲ ቱርኪ ዕዉት ክትብል ዝገለጸቶ ፈተነ፣ መንግስቲ ኣሜሪካ እቲ ኣጽዋር ኣህጉራዊ ስግኣት ምዃኑ ንዘቕርቦ ዝነበረ ወቐሳታት ኣትሪርዎ ምጽንሑ እዩ ዝሕበር። ኣሜሪካ ብጉዳይ ሸመተ ጸረ ሚሳይል S-400 ንውዕል መሸጣ ንቱርኪ ክትሸጠላ መዲባ ዝነበረት F-35 ዝዓይነተን ዘመናውያን ነፈርቲ ኲናት ከም ዝሰረዘቶ ይዝከር። እዚ መንግስቲ ኣሜሪካ ዝወሰዶ ስጉምቲ ነቲ ኣብ መንጎ ክልቲኤን ሃገራት ተፈጢሩ ዘሎ ምትፍናን ዘዕርግ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ብጉዳይ እዚ S-400 ዝተሰምየን ልዕሊ 400 ኪሎ ሜተር ርሒቑ ንዝርከብ ዒላማ ከምክን ዝኽእልን ቴክኖሎጂ ኣብ መንጎ ቱርክን ኣባል ሃገራት ኔቶን እውን ዘይምቅዳው ተፈጢሩ ከም ዘሎ ይግለጽ። ቻይናን ህንድን ኣቐዲመን ነቲ ኣጽዋር ካብ ሩስያ ብምዕዳግ ከም ዝወነንኦ ይፍለጥ። ሩስያ ኣብዚ ሳልስቲ እዚ ኣብ ልዕሊ ትካላት ኣሜሪካ ኣብ ዝተኻየደ መጥቃዕቲ ሳይበር ኢድ ከም ዘይነበራ ንዝቐረበላ ክሲ ነጺጋቶ። ሰብ መዚ ኣሜሪካ ኣብ ልዕሊ ትካላት ግምጃን ንግዲ ሃገሩን ዝተራቐቐ ቴክኖሎጂያዊ መጥቃዕቲ ከም እተፈጸመ ብምጥቃስ፣ ኢድ ሩስያ ከይሃለዎ ከም ዘይተርፍ እዩ ዝሕበር ዘሎ። ይኹን እምበር፣ ሚኒስትሪ ጉዳያት ወጻኢ ሩስያ እቲ ክሲ ጭብጢ ከም ዘይብሉ ብምሕባር ነጺግዎ ኣሎ። መንግስቲ ኣሜሪካ ኣብ ዝሓለፈ ቀረባ መዓልታት እውን ኣብ ክፍለ ሃገር ካሊፎርንያ ኣብ ልዕሊ ዝርከብ ትካላት ጸጥታ ሃገሩ ብደረጃ ሃገር ዝተመወለ ተመሳሳሊ መጥቃዕቲ ከም እተፈጸመ ምግላጹ ይዝከር። ኣሜሪካን ሩስያን ብመጥቃዕቲ ሳይበር ንሓድሕደን ክወቓቐሳ ምጽንሐን ይፍለጥ። ሓያላን ሃገራት ነዚ ንዓለምና ከቢድ ስግኣት ኮይንዋ ዘሎ ጸጥታዊ መስርሕ ረብሓታተን ንምውሓስ ብዕቱብ ከም ዝሰርሓሉ ክኢላታት ይገልጹ። ጎረባብቲ ሃገራት ህንድን ፓኪስታንን ብጉዳይ ሽበራዊ መጥቃዕትታት ንሓድሕደን ይወቓቐሳ ከም ዘለዋ ተገሊጹ። ሚኒስትሪ ጉዳያት ወጻኢ ህንዲ ብ13 ታሕሳስ ኣብ ዘውጽኦ መግለጺ፣ ፓኪስታን ኣብ ልዕሊ ሃገሩ ሽበራዊ መጥቃዕቲ ናይ ምክያድ መደብ ከም ዘለዋ ብስለያዊ ሓበሬታ ከም ዘረጋገጸ ከሲሱ። ነቲ ክሲ እዚ ዝነጸገ መንግስቲ ፓኪስታን ብወገኑ፣ ህንዲ ኣብ ልዕሊ ሃገሩ ስለያዊ ምጽንጻን ተካይድ ከም ዘላ፣ እዚ ድማ ነቲ ኣብ መንጎአን ዘሎ ዘይምቅዳው ዘጋድድ ምዃኑ ወቒሱ ኣሎ። ዘይምቅዳው ክልቴና ሃገራት ድሕሪ እቲ ኣብ ወርሒ ጥሪ 2019 ኣብ ልዕሊ ኣባላት ጸጥታ ህንዲ ዝተኻየደ ሽበራዊ መጥቃዕቲ ከም ዝኸረረ ጸብጻባት የረድኡ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ኣከራኻሪ ዞባ ካሽሚር ብውሕዱ ሰለስተ ግዜ ውግእ ከም ዝገጠማ ይግለጽ። ነቲ ዶባዊ ወጥሪ ንምህዳእ ክካየድ ዝጸንሐ ዲፕሎማስያዊ ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝሕበር። ኣብ ኒጀር ምስ ቦኮ ሓራም ምትእስሳር ከም ዘለዎም ዝግለጹ ዕጡቓት ጉጅለታት ኣብዚ ሳልስቲ እዚ ብዘካየድዎ መጥቃዕቲ ብውሕዱ 27 ሰላማውያን ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ደቡባዊ ምብራቕ ኒጀር ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ካልኦት ከም ዝቖሰሉ እውን ደሃዮም ከም ዝጠፍአ እውን ይቃላሕ ኣሎ። ብዘይካዚ በቲ መጥቃዕቲ ከቢድ ንዋታዊ ዕንወት ከም ዝወረደ ናይ ዓይኒ መሰኻኽር ሓቢሮም። እቲ መጥቃዕቲ ኣብ ደቡባዊ ምብራቕ ኒጀር ንዝጸንሐ ጸጥታዊ ወጥሪ መሊሱ ከም ዘኽረሮ ናይ ቀረባ ተዓዘብቲ ይጠቕሱ። ኒጀር ብሰንኪ ተደጋጋሚ ሽበራዊ መጥቃዕትታት ኣብ ከቢድ ጸጥታዊ ወጥሪ ኣትየን ካብ ዘለዋ ሃገራት ዞባ ሳሕል ምዃና ይሕበር። ኣብ ሰሜናዊ ምብራቕ ወሰናስን ኣውስትራልያ ሎሚ 15 ታሕሳስ ንሓምሻይ መዓልቱ ቀጺሉ ብዝወዓለ ሕማቕ ኩነታት ኣየር ብዓሰርተታት ኣሽሓት ዝቑጸሩ ነበርቲ ካብ ቤት ንብረቶም ከም ተመዛበሉ ተቓሊሑ። ኣብቲ ከባቢ ተኸሲቱ ዘሎ ብርቱዕ ዝናብ፣ ህቦብላን ማዕበል ባሕርን ዝዓብለሎ ኩነታት ኣየር ብዘስዓቦ ሓደጋታት ዕለቕለቕን ውሕጅን ኣብ ኣባይትን ካልእ ንዋትን ዕንወት ከም ዝወረደ እውን ተሓቢሩ። እቲ ሕማቕ ኩነታት ኣየር ብዝፈጠሮ ስጋት ኣብ ምምሕዳር ክፍለ ሃገር ኒው ሳውዝ ዌልስ ህጹጽ ናይ እዋን ሓደጋ ድንጋገ ተኣዊጁ ኣሎ። እቲ ዘይንቡር ኩነታት ኣየር ኣብ ወሰናስን ክፍለ ሃገር ኲንስላንድ ብዝፈጠሮ ትሑት ጸቕጢ ኣየር ዝሰዓበ ምዃኑ ዘረድኡ ክኢላታት ሜትሮሎጂ ኣውስትራልያ ንንውሕ ዝበለ እዋን ክቕጽል ከም ዝኽእል ይእምቱ ኣለዉ። ተወሳኺ ብርቱዕ ዝናብ ከጋጥም ከም ዝኽእል ዝሓበሩ እቶም ሰብ መዚ፣ ዜጋታት ካብ ተኣፋፊ ከባቢታት ክጉዕዙን ኣብ ምንቅስቓሳቶም ጥንቃቐ ክገብሩን ጸዊዖም።